يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني. ሰላም ሰላም ዝኸበርኩም ኣሕዋት ኤሪትራውያን ሃገራውያን፣ ደለይቲ ፍትሒ፣ ደለይቲ ሰላም፣ ደለይቲ ፍቕሪ፣ በቲ ልሙድ ሰላምታይ ገይረ ከቕርበልኩም። ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ሃገራውያን ኤሪትራውያን፣ መቸም ኩሉ ግዜ ከም ዝበሃል፣ ካብ በዓል ጣፍስ በዓል ኣፍ ከም ዝበሃል፣ ብዙሓት ዝተፈላለዩ ሰባት ምሁራት ኢና፣ ክኢላታት ኢና፣ ፈላጣት ናይ ታሪኽ ኢና ኢሎም ነዚ ታሪኽ ከመይ ገይሮም ከም ዝጥምዝዝዎ፣ እቲ ጠምዚዞም እውን ናብቲ ናቶም ድላይ ከመይ ገይሮም ከም ዘብጽሕዎ ብሕጽር ዝበለ ፕሮፈሶር ገላዲዎስ ዝበሃል ትውልዱ ወዲ ትግራይ ዝበለ፣ እቲ ዘስደምምን ዝገርምን ዝሓለፈ እዋን ክገልጾ ከሎ ምስ ሰማዕክዎ፣ ንሰማዒኡስ ይገርሞ ከም ዝበሃል፣ እቲ ፕሮፈሶር ዝበሃል ንከምኡ ንክገልጾ ድዩ ፕሮፈሶር ኢልዎ እንድዒ ክርድኣኒ ኣይክእልን እዩ። ነቲ ትግራይ ዝበሃል ሃገር ከመይ ገይሩ ከም ዝገልጾ፣ እቲ ከምቲ ንሶም ዝገልጾ እውን ትግራይ ዝበሃል ወይ ተጋሩ ዝበሃል ሓኾርቲ ማለት እዩ። እታ ትግራይ ትበሃል ቦታ ኸዓ ኣብ ዓድዋ ትርከብ ጎቦ ደኣ እምበር ሽም ናይዚ ቦታ እዚ ኣይኮነን። ዓጋእዚና ዝብል ደቂ እንድርታን ወይ ደቂ ዓጋመ፣ ኣውራጃ ዓጋመ ዝዛረብዎ እዮም። ንሱ ግን ነዚ መእረምታ እዚ ገዲፉ ብምሉኡ ኩሉ እዚ ንኣኽሱም፣ ንሽሬ፣ እንዳስላሴ፣ ዓድዋ፣ መቐለ፣ ዓዲግራት፣ ብምሉኡ እቲ ዘሎ ብሕጂ ትግራይ ኢሎም ዝጽውዕዎ ዘሎ ጠቓሊሉ ክዛረብ ከሎ፣ እቲ ትግራይ ትግርኚ ዝበሃል ብኸመይ ገይሩ ከም ዝተርጎሞ ብጣዕሚ ደስደምም እዩ። እቲ ቁሩብ ደስደምምን ዝገርምን ብቋንቋ ኣሕዋት ኢና ኢልካ፣ እዚ ናይ 50 ዓመት 60 ዓመት ዝተገብረ ታሪኽ ሓድሽ ጥልያን ዝፈጠሮ ወይ እንግሊዝ ዝፈጠሮ ኤሪትርያ ደኣ እምበር ንሕና ሓደ ስድራ ኢና እንዳበለ ዝገልጾ ዝነበረ እዩ። ግርም። ኣብቲ ኣገላልጽኡ እውን ኣነ እኳ ምልስ ኢለ እንድሕር ቢለ፣ እቲ ትግርኛ ዝብሎ ዘሎ ንሱ ካብቲ ትግርኛ እቲ ኣምሓርኛ ንኽዛረብ ይሰልጦን ይቕድሞን። ባዕሉ እውን እቲ መራሒኦም ዝነበረ ብ1872 ሃፀይ ዮሃንስ በምሓርኛ እዩ ዝዛረብን ዝፅሕፉን ነይሩ። ስጋዕ እሱ እውን ስጋዕ ሕጂ ኩሉ እውን በምሓርኛ እዮም ዝፅሕፉን ዘንብቡን ዝዛረቡን። እሞ ኸዓ ትግርኛ ብትግርኝኡ ፍልይ ዝበለ ትግርኝኦም ካብቶም ኣብ ከበሳ ዝቕመጥ ትግርኛ ንዛረብ ደቂ ከበሳ ኣብ ከሎጉዛይ ይኹን ወይ ሰራየ ሓማሴን ፍልይ ዝበለ ላህጃ ወይ ፍልይ ዝበለ ናይ መልሓስ ኣተዓፃፅፋ ዘለዎ ሓደ እዩ ክብሉ ከለዉስ ይገርም እዩ። እሞ እንታይ ደኣ ይብሉ ደኣ እዞም ኣብ ጋሽ ባርካ፣ ኣብ ባርካ ሳሕል ሰንሒት ዝቕመጡ እንክኾኑ፣ እቶም ሳሕልን ባርካን ዝቕመጡ ምስቲ ህዝቢ ሱዳን ሓደ ኣበላልዖም፣ ሓደ ኣከዳድንኦም፣ ሓደ ኣዘራርኦም ላህጃ ዘይብሉ ሰለስተ ርብዒ መሬት ኤሪትራ ኸኣ ምስዚ መሬት እዚ ዝራኸብን ሓደ ስድራ ዝኾነ ብሓንሳእ ዝነብርን ከምኡ እውን ኖማድስ ኮይኖም ስበ ሰገም ኮይኖም ዝመላለሱ ብሓንሳእ ዝራኸቡ እቶም ሰባት እቲኦም ከምኡ ዘይበሉና፣ እዞም ሕጂ በዓል ጀነራል ወይ ከዓ በዓል እዞም ንብሎም ዘለና ፕሮፈሶር ገላዲዎስ ዝበሃል ታሪኽ ዝህቡና ዘለዉ ሓድሽ ታሪኽ ጥልያንን እንግሊዝን ዝሰርሖ ህዝቢ ደኣ እምበር ኤሪትራ ዝበሃል የለን ዝበሃል ከዓ ዘረባ ኣምፂኦምልና። ወረ ግርም ዝብለካ ከዓ ኣብ ርእሲኡ ትግራይ ካብ ትበሃል፣ ካብ ትፅዋዕ፣ ከምቲ ባዕሎም ትግራይ ዝብልዋ ዘለዉ፣ ካብቲ ዝሃብዋ እምበር፣ እቶም ናቶም ደቂ ሃገሮም ክፅውዑ ከለዉ፣ ደቂ እንድርታን ዓጋመን ትግራይ ኢሎም ኣይፅውዕዋን እዮም። ትግራይ ማለት ሓዃራይ ማለት እዮም ዝበሉ፣ ወይ ተጋሩ ማለት ሓኾርቲ ማለት እዮም ዝበልዎ። እቲ ብዓድዋ ዝርከብ ነቶም ናይ ዓድዋ ጥራሕ እዮም ትግራይ ኢሎም ዝፅውዑ ኢሎም ባዕሎም ዘብርህዎ እዮም። እዚ ቦታ እዚ ወይ እዚ ሃገር እዚ ተሳዒሩ ይፈልጥን ኩሉ ግዜ ምስ ሰዓረ እዩ ክብል ከሎ፣ እዚ ፕሮፌሰር ገላዲዮስ፣ እንታይ ናይ ውግእ ጥራሕ ምስዓርን ምቕታልን ካልእ የለን ድዩ? ካልእ ታሪክ የብሎምን ድዩ? እዚ ታሪክ እዚ ሕሉፍ ዝኾነ ታሪክ እዩ። ሎሚ ሰብ ከመይ ገይረ ነብር፣ ብሓንሳእ ከመይ ጌርና ንነብር፣ ሃገር ምስ ሃገር ተኸባቢርና ብኸመይ ንነብር ዳ እምበር፣ መዓስ ንናቖት መዓስ ንቃተል እንዳበልካ ፈኸራ ተረኺቡለይ ሰዓርቲ ኢና። ዝዋጋእ ኣይስዕርን እዩ። ውግእ ሰዓራ የብሉን። ውግእ ኩሉ ተሰዓራ እዩ። ካብ ውግእ ኩናትን የድሕነና እዩ ዝበሃል። ግን እቲ ሽግር ኮይኑና ዘሎ፣ ከምቲ ኩሉ ግዜ ምስላ ናይ ኣቦታትና ዘሎ፣ ካብ ሕማቕ ጎረቤትን እሾኽ ምድሪ ቤትን የድሕንኩም ዝበሃል፣ ሕማቓት ዝኾኑ ጎረቤት ሂቦምና፣ ብጀካ ውግእ ፈኸራን ጃህራ ዘይብሉ፣ እዚ መሰለ ሓደ ምሁር ባህላይ ፕሮፌሰር ገላዲዮስ ካብዞም ዓበይቲ ኣካዳሚካ ብዛዕባ ናይ ውግእ ተሳዒርና ኣይንፈልጥን ኢና እንዳበለ ፈኸራ መሲልዎ ክዛረብ እንከሎ ብጣዕሚ ዘሕዝን እዩ። ውግእ ሰዓራ የለ፣ ተሳዓራ የለ። ውግእ ክልቲኦም ተሰዓርቲ እዮም። ህዝቢ ይበርስ፣ ጥሪትን ናብራን ይጠፍእ፣ ይነድድን ይበርስን። ውግእ ድኽነትን ጥሜትን ሽግርን የምጽእ፣ ሕማምን ድኽነትን ይፈጥር። ስለዚ ንውግእ ዝትምነ ሰብ ፈጺሙ የለን። ኤውሮጳውያን እተን ውግእ ናይ ካልኣይ ውግእ ዓለምን ቀዳማይ ውግእ ዓለምን ክዝክርዎ እንከሎ ይሕቀብቁቡን ይስንብዱን የስካሕክሑን። ውግእ ሕማቕ እዩ እንዳበሉ ከዓ ይዛረቡ። ከም ፕሮፌሰር ገላዲዎስ ግን ንውግእ ተተምኒ ኩሉ ግዜ ሰዓርቲ ኢና ዝበለ እዋ። እቲ መተማ ተቆሪጹ ክሳዱ ኣብ ኡንዱርማን ዘሎ ሃፀይ ዮሃንስ ደኣ ረሲዕዎ ድዩ? እንድሕር ሰዓርቲ ኮይኖም። ስጋ ሕጂ ኣብ ታሪክ የለን። ናይ ሓደ መራሒ ርእሱ ተቆሪጹ ብሃጋ ካልእ ሃገር ኮይኑ ብደይ ርእሲ ዝተቐበረ መራሒ፣ ነዚ መራሒና ኢልካ ንኽፍክሩን ንኽዛረቡን ብጣዕሚ ደስካሕክሕ፣ ዘሕፍር ታሪክ እዩ። ተሳዒርና ይፈልጥን ማለት እንታይ ማለት እዩ? ኩሉ ግዜ ምስ ተሳዓርካ፣ ውግእ ዝገጠመ ኩሉ ግዜ እዩ ዝሰዓር። ሰዓሪ ዝበሃል የለን። ሰለስተ ግዜ ንመዓልቲ ዘይትበልዑ፣ ህዝብኹምን ህዝቢ ብምሉኡ ኣብኡ ዝርከብ ጥሜትን ኣብ ሽግርን ድኽነትን እንከሎ ኣብ ዓመት ሰለስተ ግዜ ተዋግኡ ኣለኹም። ውግእ እንታይ ይምጽእ? ውግእ ድኽነትን ሕማምን ሽግርን ጭንቅን እዩ ዘምጽእ። ነዚ ኸዓ ካብኡ የድሕነኒ ኢኻ ደኣ ትብል እምበር ንውግእ ኣይትትምነዮን ኢኻ። ስለዚ ዝኸበርኩም ሃገራውያን ኤሪትራውያን፣ ነዚ ውግእ ንሕና ፎ ክንብሎ ኣለና። ንውግእ ክትምነ የብሉን ህዝቢ። ውግእ ትምኒት ኣይትገብረሉን ኢኻ። ውግእ ሰዓራይን ተሰዓራይን የለን። ውግእ ተሰዓርቲ ጥራሕ እዮም ክልቲኦም ወገን። ስለዚ ከም በዓል እዚኦም ዝኣመሰሉ ምሁራት ኣካላት ፕሮፌሰር ገላዲዎስ ዝበሃሉ ነዚ ዓይነት እዚ ክሕልፉ ከለዉ ብጣዕሚ ዘሰንብድን ዘሕዝንን ታሪክ እዩ። ኣነ ንሽዕኡ ቀልጢፈ ንኽምልሸሉ ገለ ዶ ሓደ ክልተ ኣሕዋት ወይ ካብቶም ደቂ ሃገሩ ዓገብ ዝብልዎ ይርከቡ ዝብል ኢለ እምበር ኣምፅአ ነበርኩ። ነቲ ሓደ ሕብረተሰብ ሃገር ከዓ ባዕሉ እንግሊዝ እዮም ዝሰርሕዎም፣ ጥልያን እዮም ዝሰርሕዎም ኢልካ ምቅላል ዝስራሕ ሰብ የለን። ከምኡ ጌርካ መንነት ናይቲ ሓደ ከተሕስር፣ መንነት ናይቲ ሓደ ከተኸብር ጌጋ እዩ። ቅድሚ ሕጂ ጀነራላት ናትኩም ወፂኦም ዝብልዎ ዝነበሩ በሃልትን ዘይበሃልትን ኮይኖም ነቲ ጥባሕ ጥባሕ ጠፊእዎም ድዩ ወላ ከምኡ ድዩ ቋንቋኦም ኣይፈልጥን ብጣሕ ብጣሕ ዝበልዎ። ብኸምኡ ዓይነት ዘረባ ጌርኩም ነቲ ሓደ ሰብ ከተናእሱን ብሃይማኖቱን ብመንነቱን ከተስተናዕቑን እዚ ትምክሕነት ዝኾነ ናይ ድፍረት ናይ ካልእ መንነት እዩ። ፕሮፌሰር ገላዲዎስ ነዚ ተዛረብካዮ ዓብዪ ታሪኽ ኢልካ ትዛረቦ ዝነበርካ ትግራይ ትግርኝ ስኒ ሓደ እዮም ኢልካ ዘምፀኻዮ ካበይ ኢኻ ኣምፂኻዮ? ከመይ ኢኻ ኣምፂኻዮ? እቶም ተጋሩ ኣሕዋትካ እኳ እታ ትግራይ ዝብልዋ ዘይተቐበልዋ ናብ ኤሪትራ እንታይ ክትገብር ኢኻ ኣምፂኻያ ዘለኻ? ምስቶም ደቂ ኣውራጃ ዓጋመን ደቂ እንድርታን ተዛሪብካ መልሲ ክትረክብ ትኽእል ኢኻ። ናብኦም ተሕለፍካ ሕሸካ እታ ትግራዋይ ትበሃል ካብ ናብ ኤሪትርያ ትግራይ ትግርኛ ምባልካ። ዝኸበርኩም ኣሓትን ኣሕዋትን ኤሪትራውያን፣ ኣዛሪቦም የዛርቡኻ ብምባል ኩሉ ግዜ ሰዓርቲ ኢና እንዳበልካ ፈኸራ ተረኺቡለይ። ትግራይ ኣብ ታሪኽ ተሳዒራ ኣይትፈልጥን። እዛ ትግራይ ዝብልዋ ዘለዉ ሕጂ ትግራይ ከብ ታሪኽ ካብ ውግእ ኣዕሪፋ ዶ ትፈልጥ? ትግራይ ከብ ታሪኽ ሰለስተ ግዜ ንመዓልቲ ንስድራ ቀሊባ ዶ ትፈልጥ? ካብ ድኽነትን ሕማምን ጭንቅን ሽግርን ወፂኣ ዶ ከደ ትፈልጥ? ንዕኡ ዘይትቃለሱ በዓል ፕሮፌሰር ገላዲዎስ ካብ ተሳዒርና ኣይንፈልጥን ኢልካ ፈኸራ ካብ ምግባር። ውግእ ሰዓራ የብሉ፣ ተሳዓራ የብሉ። ውግእ ዝዋጋእ ኩሉ እዩ ዝሰዓር። ንውግእ እንተፈንፈናዮ፣ ፎእ እንተበልናዮ እቲ ዝበለፀ ደኣ እምበር ክንጀሃረሉ የብልናን። እዚ ከዓ ጃህራ ዘድልዮ ኣይኮነን። ካብዚ የድሕን ከመይ ገይሩ ይንበር እዚ ህዝቢ፣ ከም ጎራብቲ፣ ከም ሓደ ሕብረተሰብ ኣብ ህዝቢ ዘሎ ቀርኒ ኣፍሪቃ ኢሂን ምሂን ከመይ ጌርና ንኺድ፣ ከመይ ጌርና ንንበር ኢልካ ደኣ እምበር ንውግእ ኢልካ ንህዝብን መሬትን ድኽነትን ንሽግርን ከተምፅእ ሃንገት ኣይትብልን ኢኻ። ክቡር ምሁር ኣካል፣ እቲ ትምህርቲ ካብ ምህሮ እምሮ ከም ዝበሃል ንውግእ ዝበሃል ትምህርቲ ድዩ ሂቡካ? ነዚ ውግእ ፍኸራ ጌርካ ወሲድካዮ፣ ተሳዒርና ኣይንፈልጥን ኢና እንዳበልካ ትደጋግሞ ዘለኻ። እዚ ዘሎ ከዓ ንሕና ናይ ጎራብትና ሓዊ ክነድድ ከሎ፣ ጎረቤትካ ሓዊ ክነድድ ከሎ ማይ ኣጥፍኣሉ፣ ማይ ኣቐብሎ ደኣ እምበር፣ ንሕና ንዚ ውግእ እዚ ንትምነዮ ውግእ ኣይኮናን። እዚ ውግእ እዚ ካብኡ እንተረሓቕና ይሕሽ። እምበኣር ስጋዕ ተመሊሰ ዝመጻኩም ኣብዚኣ ጠጠው ከብላ። يا درة الأوطان، حبك من الإيمان غالي، فداك الغالي، يا دمي في شرياني، يا دمي في شرياني. يا درة الأوطان، حبك من الإيمان غالي، فداك الغالي، يا دمي في شرياني، يا دمي في شرياني. ተመሊሰ መጺአኩም ክቡራት ሃገራውያን ኤሪትራውያን፣ ደለይቲ ፍትሒ፣ ደለይቲ ሰላም፣ ደለይቲ ፍቕሪ፣ ደለይቲ ናጽነትን ሓርነትን ኣብ ምሉእ ኮርና ዓለም ዘለኹም፣ ፎ በልዎ ንውግእ። ውግእ ሰብ ኣይትምነይን እዩ። ካብ ውግእ የድሕነና እዩ ዝበሃል። ውግእ ይበርስ እዩ፣ ህዝቢ ይጠፍእ እዩ፣ ንድሕሪት እዩ ዝመልሰካ። ድንቁርና፣ ድኽነትን ሕማምን እዩ ዘምጻልካ። ተሳዒርና ኣይንፈልጥን፣ ሰዓርቲ ኢና ኢልካ ዝፍከር ነገር የለን። ንውግእ ሰዓርቲ ዝበሃል የለን። እዚ ናይ ካልኣይ ውግእ ዓለም ዘሕልፍዎ ኤውሮጳውያን ብምሉኦም ወይ ዓለም ካልኣይ ውግእ ዓለም እዩ ዝጽዋዕ። እቶም ዓብዪ ውግእ ዘካየዱ ከም ጀርመንን ጃፓንን ሕጂ ነዚ ውግእ ዝበሃል ክሰምዑ ከለዉ ይስንብዱን የስካሕክሑን። ግን ነዚ ውግእ እዚ ሰንቢዶም ኣስካሕኪሖም ፎእ ስለ ዝበልዎ፣ ውግእ ደኣ ኢና ተሳዒርና ዝብሉ ናይ ካልኣይ ውግእ ዓለም እምበር፣ እሶም እዮም ዝሰዓሩ። ብኸመይ ምስዓር? ብውግእ ኣይኮኑን ስዒሮም። እዚ ሕጂ ኢኮኖሚ ናይ ጃፓንን ናይ ጀርመንን ከይዱ ዘሎ፣ እተን ኣብ ካልኣይ ውግእ ዓለም ተሳዒረን ዝተባሃላ እየን። እዘን ክልተ ሃገር እዚአን ግን ነቲ ውግእ ፎእ ምስ በልኦ፣ ምስ ፈንፈንኦ፣ ከመይ ገይረን ኣማዕቢለን ዓደን ኣበይ በፂሐን ኣለዋ እናሃለዋ፣ ኣብ ዓለም እተን ቀዳሞት ኢለን ዝፅዋዓ ዘለዋ። ንሱ እዩ። ውግእ ጥቕሙ ድኽነት እዩ፣ ሕማም እዩ፣ ሽግር እዩ፣ ጭንቂ እዩ። ከምቲ ጀርመን ዝብልዎ፣ ኣብቲ ውግእ ካልኣይ ውግእ ዓለምስ ንበልዖ ጠፊኡና ስኒ ቅራፍ ድንሽ ንበልዕ ነርና ኢሎም። እዞም ቅራፍ ድንሽ ዝበልዑ ናይ 39 ስጋዕ 45 ዘን 6 ዓመት ዝወሰዳ ውግእ ካልኣይ ውግእ ዓለም ኣስካሕኪሐንኦም ተማሂሮም ስኒ ከመይ ገይሮም ሃፍቶም ከም ድድልቡን ከም ድህፍትሙን እናሃለዉ ኣብ ዓለም ጃፓን፣ ጀርመን፣ ሜድ ኢን ጀርመን፣ ሜድ ኢን ጃፓን እንዳበልካ ተን ስልጡናትን ሃፍታማትን ሃገር ኮይነን ዘለዋ ማዕቢለን ዘለዋ እየን። ካብቲ ውግእ ምስ ኣስካሕክሓ ኣበይ ከም ዘበላ። ፕሮፌሰር በሃላይ ከዓ ካብ ውግእ ፎእ በሎ ንውግእ። ነቲ ድኽነትን ሕማምን ጭንቅን ዘሎ ካብኡ ከመይ ገይረ ህዝበይ ከውፅእ ኢልካ ደኣ ትፈክር ትዛረብ ደኣ እምበር ተሳዒርና ኣይንፈልጥን ኢና ንምባልስ ብጣዕሚ ዘሕዝን እዩ። ተሳዒርኩምስ መራሒኹም እኳ ክሳዱ ተቆሪፁ፣ ተቆሪፁ ዘይፈልጥ መራሒ ተቆሪፁ እንድርማን እዩ ዘሎ። ከይድካ እንተምፃኻያ እታ ርእሲ ናይ ዮሃንስ ይሕሸካ። ፕሮፌሰር ገላዲዮስ ብሓፂሩ ከዓ እቲ ውግእ ስኒ መዓስ ከዕሪፍኩም ትፈልጡ? መዓስ ከሓሊፉሉ ይፈልጥ? እዚ 3000 ዓመት ናፅነት ካብ ዘለና ሰብ ታሪክ ከም ዝበልኩም 3000 ዓመታዊ ውግእ ተሕልፍዎ ዘለኹም ኢኹም። ብዝሓለፈ ሃፀዮታት መፅአን ከደን ውግእ እንተደይኮነ ዕሪፍኩም ኣይትፈልጡን። ዮሃንስ ካብ 72 መፂኡ 1872 17 ዓመት ኣብ ስቃይን ኣብ ውግእን ኣብ ድኽነትን ኣብ ጭንቅን ሕሊፍዎ። ወያነ ኢሎም ከዓ 17 ዓመት ከዓ ሓርነት ቃልሲ ኢሎም ተቃሊሶም እናሃለዉ ካብ ሽዑ ትሒዞም ከዓ ስጋ ሕጂ ከየዕረፉ። ኣብ ባድመ ኢሎም 98 ድሕሪ 7 ዓመት ምዕራፍ ከዓ እናሃለዉ ውግእ ጀሚሮም ከየዕረፉ። ከምኡ እውን ኮይኑ እናሃለ ከዓ ሕጂ ዘሕዝን ከምዚኦም ዝኣምሰለበት ጎረቤት ክበና ከሎ እዩ። ሰላም ዘይፈትዉ ብጀካ ውግእ፣ ብጀካ ውግእ ፍኸራ ካልእ ዘይመስሎም። ንውግእ ኣይትፍክረሉን ኢኻ፣ ንውግእ ትሓፍረሉ ኢኻ። ሓዊ ክነድድ ከሎ መሊሽካ በንዚን ወይ ላምባ ይደፍኣሉን ኢኻ። እንታይ ደኣ ማይ ኢኻ ኣምፂኻ ተጥፍኦ። ከምዚኦም ዝኣምሰሉ ጎረቤት ክንረክብ ከለና ግን ለኪሞም ይለኻኸሙኻ። በቲ ታሪኾም ከኣምፂኦም ታሪኽ ናይ ሰብ ክልብዱን ከፀልሙን ከኽፍኡን ሃንደግ ዝብሉ ሰባት እዮም። ታሪኽ ሕብረተሰብ ነናቱ ታሪኽ ኣለዎ። ባዕልኻ ታሪኽ ገባራይ፣ ባዕልኻ ኣጥፋኣይ፣ ባዕልኻ ኩሉ ተናዛዛይ ኮንካ ትግራይ ትግርኝ ዝበሃል ሓደ ትግራይ ኢልካ ክተምፅእ ካበይ ዝመፅእ እዩ? በሉ ስምዕዎም ኢኹም እቶም ደቂ እንደርታ፣ ደቂ ኣውራጃ ዓጋመ፣ ሳልሳይ ግዜ ይብለኩም ኣለኹ። ታሪኽ ባዕሎም ክምህሩኹም እዮም። ስለዚ ስኒ ነዚ ታሪኽ እዚ ፌክ ዝኾነ ታሪኽ ሒዝኩም ከምዚ እንዳበልኩም ኣብ መንጎ እቲ ህዝቢ ሰላም ዘሎ ህኮት ኣይተእትውሉ። እቲ ዘሎ ብሰላም ንኸይትነብሩ ስጋ ሕጂ ምስ ኣትኹም፣ ስጋ ሕጂ ቅድሚ ምእታውኩም 74፣ ድሕሪ 91፣ 98 እናሃለ እፎይ ከይበልኩም ንህዝብኹም ከይዕረፍኩም ካብ ውግእ ናብ ውግእ ፍኸራ መሲልኩም ትጀሃሩሉ ኣለኹም። ማንም ሰብ ንውግእ ዝትምነ የለን። ቅሳነትን ሓርነትን ሰላምን ፍቕርን እዩ ዝልምን ህዝቢ፣ ንውግእ ኣይልምንን እዩ። ንዝኾነ ጎረባብቱ ከዓ እፎይ ኢሉ ኣዕሪፉ ብሰላም ክነብር እዩ ዝደሊ። እንተደይኮነ ንውግእ ፈኸራ ጌርና ክንወግኣኩም ኢና፣ ከነጥፍኣኩም ኢና እንዳበልካ፣ ዘድልን ዘይድልን ታሪኽ ናይ ህዝቢ እንዳጸለምካን እንዳኽፋእካን፣ ምሁር ኣካል እየ ተባሂልካ ንሰላምን ንፍቕርን ክንዲ ትሓትት፣ ተዋጋእቲ ኢና፣ ተወጊእና ኸዓ ስዒርና ኣይንፈልጥ፣ ተሳዒርና ኣይንፈልጥን። እዋእ፣ ስዒርና ኣይንፈልጥን ዝበልኮ ሓቂ እዩ። ምኽንያቱ ውግእ ዝስዕር የለን፣ ኩሉ እዩ ዝሰዓር። ክቡራት ኤሪትራውያን ደለይቲ ፍትሒ፣ ደለይቲ ሰላምን ደለይቲ ፍቕርን፣ ንሕና ነታ ሃገርና ሰላም ጌርና፣ በቲ ዘሎ ሓወይ ሓፍተይ ኢልና ብሰላም ንኽንነብር፣ ምስ ጎራብትና ከምቲ ምስ ሱዳን ሰላም ዘለና ኣብቲ እዋን ሽግርና ሓቆፍትና፣ ኣለይትና፣ ደገፍትና፣ ኣብቲ እዋን ቃልስና ኸዓ መቐበልቲ ማይና ብረትናን ሒዝና ተዓጢቕና ተቓለስናሉ ሃገር ጎረቤት፣ እዚ እዩ ጎረቤት ንብሎ። እቶም ንሶም እውን ከምኡ ስለ ዝኾነ ብምእታት ኣሽሓት ኣብቲ ናይ 4 ኖቨምበር 2020 ውግእ ምስ ተጀመረ ምስ ወልዕዎ እቲ ውግእ ብምሉኦም ንሱዳን ዝኸዱ ዝተሓቖፉ። እቶም ናትና ከምኡ ዝኣክል ኣብ ሕማቕ ጭንቂ ኮይኖም ዝኸይዶም ዝተዓቆቡ ግን ዝዓበየ ሽግር መፂዎም ኣበይ ከም ዘለዉ እውን ኣይንፈልጥን። ዝኸበርኩም ኣሓትን ኣሕዋትን ከምኡ እውን ጎራብቲ፣ እስከ እቲ ጽቡቕ ልቦና ዝኾነ ከመይ ጌርካ ናይ ሰብ ከም ትሕብሕብን ከም ትሓቁፍን ካብ ጎራብትና ሱዳን ንመሃር። ትግራይ እትበሃል ሃገር ትጽዋዕ ዘላ ሕጂ ባዕልኹም ትግራይ ዝበልኩማ መጸውዒኹም ባዕልኹም ትፈልጥዎ። እስከ ካብ ሱዳን ጎረብትኹም ሃገር ተማሃሩ። ንሰላምን ንፍቕርን ሓቆፍትን ኩኑ። እምበር ንኲናትን ንውግእን ኣይትምነይን እዩ ሰብ። ካብ ውግእ የድሕነኒ እዩ ዝብል። ንሰላም ንኸነብር እዩ ዝትምነ ደኣ እምበር ንኽዋጋእ ኣይትምነይን እዩ። ውልድ ኢሉ ዝተወለደ ካብ 74 ስጋ ሕጂ ኣብ ውግእ እዩ ዘሎ። እቲ ብቕድሚኡ ዝነበረ እውን እፎይ ከይበለ ካብ 72 ስጋዕ እቲ ናይ ሃፀይ ናይ ጎጃም፣ ሃፀይ ናይ ሽዋ፣ ሃፀይ ናይ ትግራይ እንዳበልካ ክኸይድ ከሎ ውግእ ንውግእ እዩ ሓሊፉ። ወረ ጉድ ነይርዎ እዩ። ነቲ ውግእ መዋግኡ ክኾኑ ምስ ክመፁ ከለዉ ሲኒ ኣብ ላዕሊ ጎቦ እዮም ዝሕዙ። እንታይ ደኣ ላዕሊ ሒዝኩም ተልካ ምስ ንኽንዋጋእ፣ ንኽንዋጋእ ኢሎም እዮም ዝመፁ። ንሰላም ኢሎም ኣይመፁን እዮም። ሓደ ጥጡሕ መሬት ሒዞም ማይ ኣበይ ከም ዘሎ፣ ነቲ ህዝቢ ከመይ ገይሮም ከም ዘማዕብልዎ፣ ከመይ ገይሮም ከም ዘብሉ ክንዲ ዝሓስቡ፣ ጎቦ ማይ ዘይብሉ እሞ ኣብኡ ኮንካ ንኽትዋጋእ ጥራሕ መዋግኢ እንዳበሉ እዮም ክዋግኡ ዝመፁ። እምበር መጠጥዒ፣ መሀፍተሚ፣ ምምዕባል፣ ምምሃር፣ ምስልጣን ዝብል ኣብ ሓንጎሎም የለን። እንታይ ደኣ ምዕዋን፣ ምጥፋእ፣ ምድንቋር፣ ጥምየት፣ ጽምኣት፣ ድኽነት፣ ሽግር ነዚ ሒዞም ዝኸዱ ሰባት እዮም። ካብዚኦም ከዓ የድሕነና እዩ ዝበሃል። ሰብ ወዲ ሰብ ክምዕብል፣ ክምሃር፣ ክስልጥን፣ ክበጽሕ ላዕሊ ኢሉ ደኣ ይቃለስ እምበር ክዋጋእ ኢሉ እውን ኣይመጽእን እዩ። ነቲ ውግእ ከዓ ፈኸራ መሲልዎም ፕሮፌሰራት በሃልቲ ከዓ ተሳዒርና ኣይንፈልጥን እንዳበልካ ውግእ ዘረባ ነይሩ እዩ። ክቡራት ሃገራውያን ኤሪትራውያን፣ ደለይቲ ሰላምን ደለይቲ ፍቕርን ደለይቲ ፍትሕን ናጽነትን፣ እቲ ናጽነትን ሓርነትን ንብሎ ዘለና ንሕና፣ እዛ ሃገርና ናጽነት ርኢና ሓርነት ብዘይምርኣይና ናይ ኩላህና ትምኒት ስለ ዝኾነ ሓራ ኮይና ካብቲ ናጽነት ጥራሕ ዝበሃል ዘሎ ናብ ሓርነት ኮይኑ ብሰላም ሃገርና ተመሊስና ኢሂን ምሂን ኢልና ተራዳዲእና እፎይ ኢልና ንድቅሰላ ሰላም ዝኾነት ሃገር ንኹላህና ንትምነየላ ሃገር እያ። ከምኡ እውን ከምቲ ዝበልናዮ ዓብዪ መርገም ካብ ሕማቕ ጎረቤት የድሕነና እንዳበልና ነዞም ሕማቓት ጎረቤት ኣብነት ኮይንናዮም ከም ሱዳን ኮይንና ንሰላም ንኽንነብር እውን ሃርገድ ንበል ኢና። ሰላም ምስ ኩሉ፣ ሰላም ምስ ህዝብኻን ምስ ጎራብትኻን። ሰላም እንተለካ ኢኻ ክትምዕብልን ክትስልጥንን ኣብቲ ክትበጽሖ ዝደለኻ ትበጽሕ። ሰላም ዘይብሉ ሃገር ግን ከምዚ ዘሎ ጸልማት ኮይኑ እዩ ኩሉ ግዜ ድንቁርናን ድኽነትን ጭንቅን መከራን ሕማምን ዘምጽኣልካ። ካብዚ ኸኣ በብዘለና ንማህለል፣ ንጸሊ፣ ዱዓ ንግበር። ካብ ሕማቕ ጎረቤትን ካብ እሾኽ ምድሪ ቤትን የድሕነና እንዳበልና፣ ንሰላም ንሃገርና ተመሊስና ኸኣ፣ ሰላም ከም ሱዳን ጌርና፣ ሰላም ምስ ሱዳንን ምስተን ካልኦት እውን ሰላም ዝደልያ ሃገራት ኮንና ንኽንነብር ምእንቲ። እዞም እናፈከሩ ዝመፁ ዘለዉ ኣብ መንጎና እውን ነቐዝ ኮይኖም ወይ ከዓ እሾኽ ኮይኖምና ዘለዉ ካብዚኦም የድሕነና እንዳበልና እውን ኣብ ዘዘለና በቲ ዘለና ሃይማኖትና ጌርና ዱዓን ጸሎትናን ንግበር ኣይንግደፍ። ኤርትራውያን ኣብ ስደት ነዊሕና፣ ነዊሕ ኮይኑ ግዜ ሓሊፉ፣ ሎሚ ንምለስ ጽባሕ ንምለስ ንሃገር እንዳበልና ብሃንቀውታ ንጽበዮ ዘለና ኸኣ ሰላምን ፍትሕን ናጽነትን ሓርነትን ዘለዎ ሃገር ንኽመጻና ብሰላም ንኽንነብር ምእንቲ። ሰላም ስለ ዝኾና እናሃለየ ኣብ ሰላም ቲቪ ኮይነ ዝዛረብ ዘለኹ፣ እዚ ናይ ሕጂ ከምዚ ገይረ ዘመሓላልፎ ዝሓለፈ እዋን ሓደ ምሁር ኣካል እየ ዝበለ ዘሕለፎ ንዑ ቁልጭ ኣቢለ ኣምፅኤ ቆንጠር ኣቢለ ካብቲ ቦትኡ እቲ ዝሃቦ እዩ ገሪሙኒ። ንሕና ኩሉ ግዜ ውግእ ምስ ሰዓርና ኢሉ ክዛረብ ከሎ እታ ውግእ ትበሃል ትርጉም እንድእያ ኣይፈለጣን መስለኒ። እቶም ውግእ ዘሕለፉ ደስካሕኩሑ እቲ ናይ ካልኣይ ዓለም ዝረኣይዎ ንሶም እንተትምህርዎ ምስ ሓሸ ነይሩ። ቁርብ እቲ ዝበሃል ትምህርቲ ናቱ ምዕባለ ፕሮፌሰር ዝበሃል ዘሎ ቁርብ ክመሃር ምእንቲ። እምበር ክቡራት ኣሕዋት፣ ሰላምን ፍቕርን ዘሎ ሃገር፣ ናጽነትን ሓርነትን ዘሎ ሃገር ይግበረና። ኣሰላሙ ዓለይኩም ወረሕመቱላሂ ወበረካቱ። يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني.